በቃ ንኹሉ ነገር ከስተኻኽል ዕድል ሃብኒ። ሓንቲ ዕድል። ውሽጠይ ጽቡቕ ይስምዓኒ የለን። ኣነ ብኣይ ክትሕጎሲ እምበር ብሰንከይ ክትሓዝኒ ኣይደልን እየ፣ በጃኺ። ግን ሓዚነ እየ ዘለኹ። በቃ ኣብ ጎንኺ ክህሉ ፍቅድለይ። ክትፈልጥ እስኻ ሓሳዊ ኢኻ፣ ሎቕማጽ። ደሓን እተዊ፣ እታ ድንዙዝ ከማን ዝገደፍክያ። ስቕ በል፣ ሓሳዊ ሎኽሞኛ። ኣቐይመኪ እየ ማለት እኮ እዩ። እስኻ እንታይ ጌርካ? ኣነ እየ ጌገኛ። ንሓደ ሰብ ዝመስል ድንዙዝ ዕንጨቲ ምእማነይ። እንታይ ዲኹም ክሰምዕ ዘይትነግርኒ? እሱ እንድዩ ደኣ ገሪሙኒ ዘሎ። እንታይ ድዩ? ኣቲ ሊናየ፣ ነብሰ ጾር እየ ዘለኹ። ዋ! ገሪሙኪ ዶ? ካብ መን ኢኻ? እሂ ሳምሪ፣ ደሓን ዶ ኣይኮንክን ኢኺ? ነብሰ ጾር እየ ዘለኹ ኣልኣዛር። ንስኺ ኣብ ከምኡ ዶ በጺሕኺ? እንቋዕ ሓጎሰኪ በሊ። እዋ፣ እንቋዕ ሓጎሰና እባ በል። ንስኺ ምጥናስኪ ንዓይ ዓቢ ነገር ክኸውን ኣይክእልን እዩ። እዚ ድቂ እኮ ናይ ክልቴና እዩ። እንታይ ኢልኪ? እዚ ጥንስስ ናትካ እዩ። በፍጹም። ናትካ እዩ እንደ እሞ ዝብለካ ዘለኹ። ክኸውን ኣይክእልን ኢኻ ይብለኪ ኣለኹ ኣነ። ከመይ ኢልካ ከምኡ ትብል ኣለኻ? ንሱ ስለ ዝኾነ እቲ ሓቂ። እቲ ሓቂ ዶ ክትፈልጥ? ዲና በጻብዕታ ቃል ኪዳን ከም ዘለዋ ጥራይ እዩ። ኣታ ሓወይ እንታይ ኢኻ ትኸውን ዘለኻ? ምስኦም ዲኻ? ዋ፣ ንዓይስ ኣንታ ሓወይ ኢልካኒ? እሱ ከማን ክውሕደካ። እንታይ ኢኻ 10 ግዜ ዲና ናተይ ከም ዘይኮነ ትዛረብ ዘለኻ? ካብ ሓቂ ክትሃድም ስለ ዝደለኻ ኢኻ እምበር ንስኻ እውን ርዳእካ እዩ። ኣቢስ! ክንዲ ዝሓለኹልካስ ኣንታ ሓወይ ክትብለኒ ንዓይ? ባዕልኻ ትፈልጥ እምበር ትፈልጥካ ኣቢስ ኢኻ? ዋ፣ ንዓይስ ባዕልኻ ትፈልጥ? ኣታ እንታይ ኢኻ ንዓይስ ንዓይስ ተብዝሕ? እንታይ ዲኻ ንስኻ?